ፍቅሪ ሓደ ሰሙን መሳጥ ዛንታ ፍቅሪ እዚ ዛንታ እዚ ብጀካ ቦታ ዝነብሩሉ ሃገር ቀንዲ ጠባያትን ምቅያር ኣስማትን ሓዊስካ ሃውሲ ሓቀኛ ዛንታ ዝውስኽ መማቐርቲ ተወሲኾ ማለት እዩ። ሰናይ ምክትታል። ሞባይሉ ኣውፂኡ ኣብ ፌስቡክ ሰብ እንዳፈተሸ ኩሉ በጌጋ ነቲ ኣደ ፍሬንድ ዝብል ጣወቆሙ ናብ ምንዳይ ቀጸለ። እታ ዝደልያ ዝነበረ ሰብ ስለ ዘይረኸባ ግዳ ምንዳይ ገዲፉ ናብ ጉዳይ ኣበለም። እዚ ዝኸውን ዘሎ ከባቢ ፋዱስ እዋን ምሳሕ እዩ። ኣብዚ ኣለው ኢሉ ምሸት ድሕሪ ድራር ሞባይሉ ምስ ከፈተም ሰላም ድሓንዶ ዝብል መልእክቲ ኣብ ፌስቡክ ጸንሖም መንዳኣላ እንዳበለ ፈጣሪ መስገን ክብል መለሰም። ብዝተደናገረ መንፈስ ከምዚ ትፈልጦ ምስ ተወከሰቶ ንሱን ከምዚ ይፈልጣ ሃበራም። ንሳ ግና ዘይትፈልጠኒ እንተኾንካ ደኣ ንምንታይ ሪኩዌስት ናይ ፍሬንድ ሰዲድካ በለቱ። ብዙሕ ክካታእ ስለ ዘደለየ ምናልባት ብጌጋ ይኹን ብዝኾነ ጽቡቕ ይምነልክ ኢሉ ብዙሕ ካይተገደሰ ተፋንዋም። ግን ድማ ነጸባሕቱ ብንግሑ ናብ ካልእ ሰብ መልእክቲ ይሰድድ ኣለኹ ኢሉ ካይተረድኦ ናብኣ ሰዲዱ ደቃሱ ቀጸለም። ሰዓት 11 ቅድሚ ቀትሪ ይኸውን። ኣይፈልጠክኒ እናበልካ ደኣ ክንዲዚ ዝኣክል መልእክቲ እንታይ ኣለይ ክትብል ዝመለሰትሉ መልእክቲ ጸንሖም። በቲ ብድቃስ ጨምጨመ ዓይኑ ንዘንበቦ መልእክቲ ገደይ ክንጽረሉ ደልዩ ዓይኑ ጽቡቕ ገይሩ ምስ ሓሰየ ናብቲ ዝሓሰቦ ሰብ ዘይኮነስ ናብኣ ከም ዘልኣኹም ተረድኡም። ብጣዕሚ ድማ ሓረቐ። ግን ድማ ብዋዛ ክሓልፎ ስለ ዝደለየ ምናልባት ተገዲሰልኪ ይኸውን ክብል መለሰለም። ገዲ ሞባይላ ኣብ ኢዳ ጸኒሓ ኮይና ኣይትሕሰቦ ክትብል ብቅጽበት መለሰትሉ። ምእንቲ ርሱ እውን ዝኾነ ስራሕ ስለ ዘይነበሮ ዘየራስና ስክኢሉ ዕላሉ ቀጸለም። ጥራይ ጽብቕትን ነግራምኒ ከይትብል ንበላ ግድን ከዓ እምበር ናይ ሰሓቕ ምልክት ሓዊሳ ሰደደትሉ። ናይ ወትሩ ጸሎተይ ካብ ነገር ኣርሕቐኒ ዝብል ምስ በላ ስለዚ ራሕቐኒ ዲኻ ትብለኒ ዘለኻ መለሰትሉ። ጽብቕቲ ጥራይ እባ ኣይኮንክን ለባም ኢኺ ክብል ሰደደላ። ኣምሲልካ ትጅፍኣን ኣለኻ ምስ በለቶ ትደልያ ዲኺ ክብል ሰደደላ። ንሕነ ኢኻ ምስ በለቶ ነቲ ምጅፋእ ክብል መለሰላ። ንዝኾነ ነገር ግብረ መልሲ ከም ዘሎ ኣይትረስዕ፣ ብዝኾነ ስራሕ ዘለካ ኣይትመስለኒ ኢኻ ቻው ግዳእ ዝብል መልእክቲ ሰደደትሉ። ቻው ኢልዋ ውራይ ከብዱ ክገብር ብድድ በለ። ኣብ ሃገረ ቤልጅየም ዝቕመጥ ከም ሰብዩ ተሰዲዱ ካብ ሃገሩ ተበጊሱ በረኻታት ሱዳን፣ ሊብያ ተሓይሱ ባሕሪ ሰጊሩ ዓዲ ጣልያን ዝኣተወ ንሽሙ ሰጊሩ እምበር ናብ መይቲ ሃገር ኣብ ኤሮጳ ከም ዝኸይድ ዋል ሓደ እንዳይነበሩን ኣብቲ ሽዑ ግዜ ምስኡ ዝነበሩ መጓዓዝቱ ኣነ ናብ ስዊዝ ዝኸይድ፣ ኣነ ድማ ናብ ጀርመን፣ ሆላንድ፣ ዴንማርክ፣ ሽወደን ካልአን ክብሉ ከሎም ንሱ ገና ዝኾነ ምርጫ ኣይነበሮን። ኣብ ዓዲ ጣልያን ቆረበ ተንፋስ ምስ መለሰም ኣሕዋቱ ብሰደድሉ ገንዘብ ተሓጊዙ ትኬት ቆሪጹ ናብቲ እንዳ ባቡር ኣምርሐም። ናይ ቋንቋ ጸገም ይብሉን ማለት ካልእ ሲትረፍ ብእንግሊዝ ጽቡቕ ገይሩ ክረዳዳእ ይኽእል እዩ። እንተኾነ ፈለማይ ስለ ዝኾነ ካብቲ ማሽን ናይ ትኬት ክቆርጽ ኣይክእልኒ ምስ ገንዘብ ኩሉም ክንዲ ዝኾነ ከዓ የማን ጸጋ ምስ ኣቅባሕብሐ ንሓንቲ ኣብ 30ታት ትኸውን ጓል ጻዕዳ ዝረኣየ ድፍር ኢሉ ትኬት ዶ ክትቆርጽለይ በላ ብእንግሊሽ ገይሩ። ጸገም የለን ናበይ ኢኻ ደሊኻ ክትብል ምስ ናይ ድሙቕ ፍሽኽትኣ ተወከሰቱም። እዚኣ ሕቶ ንዝኾነ ሰብ ቀላል ተራ ሕቶ ክትኮን ትኽእል እያ። ከም በዓል ንኡ ዝኾነ መደብ ሃገር ንዘይብሎም ሰባት ግን ከባድ ሕቶ እያ። መልሲ ምስ ደምግያ መሊሳ ናበይ ክቆርጸልካ በለቱም። እንተ እዝኑ ካብቲ ከባቢ ሰምዐ ድያ ዋላስ ኣብ ኣፉ መጺሉ ቤልጅየም በላ። ሕራይላ በቲ ዝሓባ ገንዘብ ገይራ ቆረጸትሉሞም። ኣበየናይ ከም ዝስቀል ሓቢራ ተፋኖቱም።
ኣብ ቤልጅየም ዝፈልጦ ሰብ የብሉን ርጉፅም ኣሕዋቱ ኣብ ዝተፈላለየ ሃገር ናይ ኤሮጳ ኣለዉ እንተኾነ ናብኦም ክኸይድ ካብ ፈለምኡ እውን ኣይመደበን ከም ዝሓቦ ሰዓት ምስ ኣኸለ ናብቲ ምናልባት ቦሮ ወይ ሕልፍ ክብል ብቲቪ ዝረኣዮ ሃገር ክኸይድ ናብ ባቡር ደየበ ግና ብዘይሕገ መንገዲ ማለት ከምቲ ኩሉ ሰብ ወረቐት ስለ ዘይብሉ ቅሳነስ ዝተመልኦ ጉዞ ከም ዘይከውን ርጉፅ ነበረ ኮፍ ምስ በለ ካልእ ከምኡ ባሕሪ ሰጊራ ዝመፀት ኣብ ጥቕኡ ብተብተብ መፂኣ ኮፍ በለት እሞ ኣዓሚቓ ብምስትንፋስ ኡፍ ተመስገን ኣምላኽ በለት ጥዑም ድምፂ ስለ ሰምዐ ግልጽ በለ ንሱም ባሕሪ ብሰላም ሰጊሩ መሬት ስለ ዝረገጸ ተመስገን ኢልዩ ተመስገን ቀላል ቃል ትመስል እምበር መሰረት ኩልያ ብዘሎ ተመስገን ዝብል ሰብ ዝያዳ እዩ ዝውሰኸሉ ነቲ ዝተገበረልካ ጽቡቕ ነገር መመስገንን ድማ ሕልናይ ኣጋበቱን ይሕልወካ እዩ ስለዚ ተመስገን ምባል ልማድካ ግበሮም ተመስገን ፈጣሪ ነዚ ሓዳሽ መዓልቲ ክርኢ ዘብቃዕኻኒ ተመስገን ፈጣሪ ማይ ክሰቲ ሓይሊ ስለ ዝሃብካኒ ተመስገን ፈጣሪ ወፊረ ብሰላም ክኣቱ ስለ ዝገበርካኒ ተመስገን ከምዚ ስለ ዝገበርካለይ ምባል ናይ ዕለታዊ መግብኻ ግበሮሞ ዝያዳ ክውስኸልካ እዩ ጓሉን ደጋጊማ ሰብ ኣብ ጥቓ ከም ዘሎ ዘስተባሓለት ኣይትመስልንያ ተመስገን በለት መመሊሳ ኣዓሚቓ እናስተንፈሰት ሽዑ ቁልሕ ኢላ ናበይኻ ክትብል ሓተተቶ ሓንደበት ካልኣይ ግዜ ኣብ ሓፂር ግዜ ዝሰማዕሐቶ ናበይኻም ጉዕዞኹም ናበዩ እንታይ ንምርካብ እዩ ክሳብ ሕጂኸ ኣበይ በፂሕኩም ኣለኹም ተባሂልኩም እንተትሕተቱስ እንታይ ኮን ይኸውን መልስኹም ንኣኻኮይ ናበይኻ በለቶ መሊሳ መልሲ ምስኣነት ናበይ ዶ በልኪ ናብ ቤልጅየም ኢሉ ኣፅቀጠ ጽቡቕ እምበር ኣነ ከዓ ንጀርመኒ ክሳብ ዝወርድ ብሓንሳእ ንኸይድ ፀገም የለን ኢሉ ትንበለም ከመይ ከይትገድፈኒ ተሰኪፈንን የመስለካ ተመስገን ኣርኪብያ እምበር እናበለት ከላ ባቡር መዓፃ ዓፅያ ጉዕዞኣ ጀመረት ናቱ ጉዕዞ ህይወት እውን ሓደ ኢላ ኣብ ዓዲ ጓና ክትጅምር ማለት እዩ እንታይ ሓደ ደኣ ዜሮ ኢሉ እምበር ምሁር ይኹን ዘይተመሓረ ፈላጥ ይኹን ኣይኩን ኣብ ስደት ኩሉ ሰብ ዜሮ ኢሉ ዝጅምር እቲ ሕቶ ግና ካብ ዜሮ ኣበይ ትበጽሕ እዩ ገሊኡ ሰብ ከምታ ዝነበራ ብዜሮ መመሊሱ እናተራብሐ ክቐጽል ከሎ ገሊኡ ድማ ካብ ዜሮ ተበጊሱ ሓደ ኢሉ ነቲ ሓደ ብብዙሕ ቁፅሪ ኣራቢሑ ኣብቲ ዝለዓለ ወይ ኣብቲ ድሓን ዝኾነ ደረጃ ይበጽሕ ዓለም ሕብራዊት ክትበሃል ሓቂ ኩሉ ሰብ ጥራይ ነፍሱ ናብዚ ዓለም መፂኡ ክንሱ ኣብ ጉዕዞ ግና ዝተፈላለየ ዓይነት ሰብ ይኸውን እቲ ዓብይ ሕቶ ግና ንነብስኻ ክትሓታ ዘለካ ኣነ እንታይ ዓይነት ሰብ ኮይኑ ኣለኹ ዝብል እዩ ሽዑ ኣመና ደቂስካ እንድሕር ሓሊኻ ወይ ድሒርካ እንተለኻ ተበራበር ዋላ ንምንታይ ወዲ 50 ኣይትኸውንን ክትበራበር ትኽእል ኢኻ ትምንታይሲ ፈጣሪ ንዝኾነ ፍጡር ወዲ ሰብ ሓያል ገይሩ ስለ ዝፈጠሩ ነቲ ሓይልኻ ምዝማዝ ግና ናትካወ ናትካ ጥራይ ሓላፍነት እዩ መዓስ ደኣ ኢታሊ ኣቲ ክበላም ቅድሚ ወርሒ ከም ዝኣተወት ምስ ሓፍታ ጸኒሓ ንሓድሽ ህይወት ንጀርመን ትኸይድ ከም ዘላ ሓበረቶም ብኸመይ ምክንያት ጀርመን ከም ዝመረፀት ምስ ሓተታ ተፍቅሮ ሰብኣዊ ከም ዘሎ ንኦ ክተረክብ ምዃና ሓበረቶም ኣይ ስደት በለ ብውሽጡ ኣይ ናይ ሰብ ነገር በለ መሊሱ ድማ ሰብ እግሩ ገና ከይደልደለ ኣብ ሰንፈላል ህይወት ወይ ጉዕዞ ፍቅሪ ይብል ድዩ ምስ ነፍሱ ተመራመረ መርኣያ ሓይሊ ፍቅሪ ድዩ ዋላስ እንታይ በለ መሊሱ ብውሽጡ ቀፂሉ ከዓ ምዃን ኣብቲ ኣነ ዝበለ ናይ ሰሓራ ምድረ በዳ እኳ ዝኳሸሙ ዝነበሩ ነቶም ኣብ መንገዲ ዝተፈላለዩ መጓዓዝቱ ዘኪሩ ይዛረብ ዘሎም ክልተ ኣዋልድ ክልተ ኣወዳት እዮም እተን ክልተ ኣዋልድ ፅቡቅ ጌረን ይፋለጣየን እቶም ክልተ ኣወዳት ግና ልክዕ ከምኡ ኣብ መንገዲ ዝተፈላለዩ ግን ድማ እቶም ኣወዳት ተዋዘይቲ ተጫረቕቲ ስለ ዝኾኑ እናተዛነዩ ብዙሕ ከይተጨነቐ ባሕሪ ሰገረም እዞም ኣርባዕተ ሰባት ግርም ገይሮም ክኳሸሙ ይርኡ ነበረ
እቲኣ ሓንቲ ምስቲ ሓደ እቲኣ መሓዝዖን ምስቲ ሓደን ፍቅሪ ዶ ትብሉ ሓኒታ ወይ ግዜ መሕለፊ ኣብ ዝረኸቦ ኣጋጣሚ ሰብ ብፅምኢ ማይ ጉሮሮኣ እናነቐፀት ብደሮና እናተኣብለኸት ህፃፍ ሒራ ላስቲክ ኣንፂፋ በርበረ በፅቢፃ ንቁስጥ ኣይታ ኣተርኪሳ እናበልዐት ብረስሓት ወይባ ክንሳም ንሳቶም ግና ይስሐቁ ይፃወቱ ጉጅም ይብሉ መሊሱ ኣየ ናይ ዓለም ነገር ዘብል ፍጻሜ እዩ። ፍቅሪ በላ ነታ ኣብ ጎኑ ኮፍ ኢላ ዘላ ጓል እወ ፍቅሪ ብጣዕሚ እየ ዘፍቅሮ ትፈልጥ ዲኻ ማራኪ ዘፀለኒ ኣቱም ሰባት ኮነ ኢልካ በዓልኻ ፅላለ ትመርፅ ዲኻ እናበለ ብውሽጡ ፅቡቅ እምበር በላ የማን ፀጋም ቆልሕ እናበለ ጠፊኡኩም ዶ ናይ ነገር ዘይሕጋይ መንገዲ ኣካይዳ በዛ ህይወት ዝሓለፈ ሰብ መቼም ኣይጠፍኦን እዩ ዘረብኣ ቀፀለት ሳንቲም ኣይነበሮን ኣነ ካብ ሱዳን ጀሚረ ክሳብ ጀርመን ዝኣቱ ዝኸፈልኩሉ ሃቀይ ብጣዕሚ ስለ ዘፍቅረ ሓተተቶም እንታይ ክምልሰላ ከምዞም ብዙሕ ፍቅሪ ዘይርድኦም ሰባት እዩ ንዝኾነት ጓል ናይ ምላይ ተፈጥሮኣዊ ክእለት ኣለዎም ግን ድማ እንተርፎ ክፍቀር እምበር ኣፍቂሩ ኣይፈልጥን እዩ ፍቅሪ ዝበሃል እንተኮይኑ ምስ ሓንቲ ፅቡቅ ጀሚሩ ነይሩ ንሱ ናይ ባዕሉ ፍሉይ ዛንታ እዩ ብዝኾነ ምስ ሓንቲ ጓል እንተሎ ነታ ቅድሚኣ ዝነበረት ጓል ፈፂሙ ኣይዝክርን እዩ ከምዞም ብፍቅሪ ተፀልዮም ሂወቶም ኮነ ናብርኦም ፋሕፋሕ ዘብሉ ሰባት ኣይኮነን ንኣሓውከ በለቶ ምስ ደንጉያም ኣመና ስለዝተ ፍቅሪ እዩ ዝኸውን ክብል ነቲ ክትሰምዖ ዝደለይቲ መልሲ ኣስማዖም በጃሕ ገሊኦም የፈራርሑን ነይሮም እንዲዮም ብኸምኡ ከ ሰጊዐ ዘለኹም ካይጠልመኪ ማለት ድዩ እወ ምስ በለቶ እሞ ፍቅርኺ ኣብ ከውሒ ኸ ትዘሪኦ ነርኪ ከውሒ ድማ ሰተይ ማይስተ ከምቲ ዝደለ ብርሃን ፀሓይ ይርከብ ፍረ ከብቁል ፈፂሙ ኣይክእልኒ እውይ መልሓስካ ከፍእ ለበይ ሰርካ በለቶ ቁጠ ኢላ ምናልባት እቲ ትኸድዮ ዘለኺ ሰብ ከይሰብረክ እምበር ንዓይሲ ካብዚ ባቡር ምስ ወረድና ኣይክትረኽብኒ ኢኺ ምስ በላም ፍጻሜና ክትርኢ ኣይደለን ዲኻ በለቶ ፍሽኽ ኢላ እንተደሊኹም ተፋቐሩ እንተደሊኹም ተበኣሱ ጉዳይ ኣይኮነን ምስ በላም ኣታ ክንደይ ትጭክን በለቶ ኣይና ኣፍጢጣም ድሓር ከኣስ ሂወትኪ ክትልውጥ ዶ ኣይኮንኩን ተሰድድ ክበላም ኣይኮንኩን ምስ በለቶ እንታይ ደኣ ክብል ተወከሳም ግዳ ሓቂ ኣነ ኣብ ሃገረይ ሰኣንኮ የብለይን ከይዶም ኢለ ስቂለ ወፂም በቃ ከም ዝሳገማ ከብቲ ተኸኪቢ ዝጓዓዝ ዘለኹም በቃ ካልስ ተተረፈ ናፍቃር እየ ደልየ ክትብልኒ ተፀቢ በላ ኣላ ንስኻ ንኡ ደኣ ዘይ ኣብ ሱዳን ዝረኸብኩም ካብ ዝገርመካ ቀልጢፈ እንዴ ካብ ሱዳን ኣብ ውሽጢ ሰሙን ክወፅእ ሓሲበ ነይረ ግን ምሻለካ ኣብ ካርቱም ብገለ ኣጋጣሚ ተራኺብና ከይተረዳእኒ ክልተ ወርሒ ደ ገለ ገይረ እንደይ እንታይ ከም ዝገበረለይ ካብ ሽዑ ክሳብ ሕጂ ደድሕሪኡ ዘብዘብ ይብል ኣለኹ በለቶም ምስናይ ፍሽኽተኣም ኣይ ናይ ዓለም ነገር በላ ሕጁን ብውሽጡ ገሊኡ ብማይ ገሊኡ ሰዓብ ማይ ይብሉ ደቂ ኣዴ ብሩኻት እናበለ እሞ ፍቅርኹምሲ ናይ ሓፂር እዋን ክብል ሓተታም ከምኡታት እዩ ብዝኾነ ኣድራሻ እሞ ግድን ክንለዋወጥ ኣለና መፈፀምታና ግድን ክትርኢ ኣለካ በለቶም ስቂሉ ክሪኣ ከሎ ከም ገርሒ ዓይነት ሰብያም ውሽጣ ገና ዝኾነ ዘይተፃሕፎ ጥራዝ እዩ ኣብዚኣ ሰብ ሕማቕ ፅሑፍ ዝፅሕፍ ክፍኦ ሰብ ክኸውን ጥራይ ኣለዎም ከይትብደል ፈርሓላ ለባ ሕምሽሽ ኢሉ መሊሱ ነቲ ናይ ስደት ሂወት ከየክብደላ ፈርሐ ተሰከፈ እንታይ ከም ዝኾነ ብጣዕሚ ኣደንገፀቶም ገርሕንኣ ርአ ፈጣሪ ክብሉን ብውሽጡ ተመሓፀነላ ፈለማይ ክድዩ ክተፍቅሪ ከለኺ ክብል ድማ ሓተቶም ፈለማይ ጥራይ ወዲ ዝበሃል ከመን ኣይፈልጥን ነይረ ካብ ትምህርቲ ንገዛ ትካል ከዓ ኣለና ናብኡ እየ ዝመላለስ ነይረም ብዝኾነ ማዕረ ክንድኡ ደላይት ኣይትኹኒ ንኩሉ ኣቐን ግበረሉ ዝኾነ ነገር ንዝበዝሕ ናብ ዕረይ ዝቕየር ምስ በለም ንኣባ ግዳፍ ኣይተፈራሕና በለቶ ምስናይ ስክፍተኣም እንተ ምባል ኣይፅላኣኒ
ርኢኽላኺ ጽብቕቲ ሓላዊ ናይ ነፍሱ ኣብ ትሕቲ ፈጣሪ ዝኾነ ሰብ በዓል እዩ ኣይ ኣመና እንዲ ዘፍቅሮ ምስ በለቱ ኣላ ንስኺ ፍቕሪ እውሪ ዝተባሓለ ዓይኒ ስለ ዘለዎ ኣይኮነን ልብና ስለ ዝደፍኖ እምበር እዊ በጃሓጦም ተዛረብ በለቱ ልባ ፍርሓት እናበላ ደሓን ጽብቕቲ ፍጥረት ግርሕናኺ ፈጣሪ ይርአየልኪ እናበላ ከሎ ኮንትሮሎ ስለ ዝመፀ ልቡ ሓፍ ኮፍ በለት ትኬት ሓቲቱ ኣረጋጊፁ ምስ ከደ ድማ ኦፍ ተመስገን ኣምላኽ በለ እንኮላይ ንሰም ብዝኾነ ሊድያ ይበሃል መን ክብል በለቱ ሚኪ በላ ኢዱ ንሰላምታ እናሰደደም ጽቡቕ ሌላ ሚኪ ሓዊ ኢላ መልሶ ከይሰምዐት ገጻ ጠውያ በቲ መስኮት ስግር ኣሕሊፋ እቲ ሰጣሕ ጎልጎል ክትዕዘብ ጀመረት ንሱ ግና ምስ ውሽጡ ዕላለ ተተሓዙም ስቕልየ ተሰድም ባል ኣይተዋሓጠሉን ዕላማ ዝብልካ ዶ ስቕኢልካ ተጓዓዚኻ በለም መብዛሕትኡ ሰብ ዝስደድ ህይወቱን ህይወት ወገናቱን ክቕይር እዩ እንተ ናይዚኣ ግና ውሕጅ ናብ ዘብፅሐ የብፅሐኒ ዝዓይነቱ ስለ ዝገበረቱ ዝደንፀዎም አንደበት ግና ፍቕሪ ሓቀይ ጥዑም ድዩ ክትብል ገጻ መሊሳ ሓተቱም ካብቲ ኣትይዎ ዝነበረ ሓሳብ ብስምባደ እናወፀ እንታይ ኢልክኒ በላ ስለ ዘይሰምዓ ሓቀይ ፍቕሪ ጥቕሚ ሃላሊዱ ብጀካ ፍቕሪ ካሊእ ህይወት ትፈልጥ ዶ ክብል ንሕቶ ኣብ ሕቶ መለሱ ኣይፈልጥም ብጥርያ ደርቤትሉ ክትኮኑ ኣለኪ ብዝኾነም ንስኺ እንድኽተ ዝተማቕረየ ዘለኸ ንገርን እምበር ጥዑም እንዲ ግን ድማ ቃንዛ ኣለዎ ምሽ ኣለካ ድሓይ ምስአን ኣይህወ ዝኾኑ ዝርበፁ ኣይትሕተኒ በቃ መንገብገብ ኣውፂኸ ኪድዮ ጥራይ ዝመፃኒ ገዲ ኣፍቃሪኣ ኣብ ቅድሚኣ ቅጅል ኢልዋ ኮይኑ ኣኽመስመሰት ኣላሊዱ ሕጂ በሊ መፈፀምታኹን ክርኢ ተሓንጥ የበላም ሕጂ ዝብላዕ ዘረባ ምፅኢኻ ፌስቡክ ኣለካ ዶ ወይ ቁፅሪ ቴሌፎን ገለ ኣድራጋ ሕቶታት ኣዝነበትሉ ፌስቡክ ከም ዘለዎ ነገራም ሃብታ ሞባይል ገዚኣ ዳታ መሊኣ ስለ ዘፋንወቶም ሞባይላ ከፊታ ናብ ፌስቡክ ኣታ ሓሰስ ኢላ ረኸበቶሙ ኣድ ሪኩዌስት ተሰደደትሉ ከም ብሓድሽ ካብቲ ናቲ ኣካውንት ወፅያ ድማ ናብቲ ናቱ ከም ዝኣቱ ብምግባር ነቲ ሪኩዌስት ከም ዝቕብል ገበረትሙ በዚኣ ኣብ ፌስቡክ እምነ ኩርና ርክቦም ኣንበሩ ዘልያ ምስ ገበረት ነቲ ኣብ ፌስቡክ ዝነበረ ስእሊ ነቲ ሽዑ ዘሎ ምስሊ እናረኣየት ኣንታ ብሽኩርካ ደኣ እንታይ ኢኻ መሲልካ በለቱም ግዲ ሓቂ ኣብ መንገዲ ጸቒጦም ጸቓቒጦም ኣብዚ ሕማሙ መጓዓዝቱ ኣብፂሒሞም ነይሮም ብፍላይ ኣብ በረኻት ሊብያ ናብ መኽዘናት መኸዲ ቦታ ገሊኦም ኣክንደ ሰለፎም ከፊቶም ነቲ ቅድሚኦም ዘሎ ሰብ ዝቕርቅርዎ ሰለፎም ኣፂዮም ብብርኮም ገይሮም ነቲ ቅድሚኦም ዘሎ ሰብ ሕቆ ኣጸጊኦም ምስቲ መኪና ሓፍ ኮፍ ትብሎም እቲ ኣብ ቅድሚኦም ኮፍ ኢሉ ዘሎ ሰብ ኣይከይድ እዩ ዝኸይድ ንኡን ከምኡታት ስለ ዝገጠሙ ምስ ናይ ሕማሙ ተጸሚሙ ብሓደ ሰጊሩ ኩሉ ሙሉ ተደሚሩ ከዓ ዋላ እኳ ኣብ ሚላኖ ገለ መዓልታት እንተገበረ ኣፀቦ ዝሓዞ ሰብ መሲሉ ዝነበረ ምስ ዳድና ደኣ ብምንታይ ክነራግፅ ኣተፅብቕቲ ፍጥረት በላ እናሰሓቐ እዊ በስምኣም ኣመና ተበላሸዋ በለቶ ምስ ናይ ድንጋፄኣም ግዲ ሓቂ መንገዲ ንኣኽን ነዋልድ እያ ትእምቲ ቀዳምነት ንኣኽን ይወሓበክን ኣብ ጽቡቕ ቦታ ንቕድም ኮፍ ትብላ ኣውዳ ዘበሉ ጽቡቕ ክንክን ሓሊትን የሪእኽን ሓቂ እንዴ በላ ንኣባ ናትኩም ይሓይሽ እምበር ንሕና ደኣ ክንዕመፅ ንኽእል ካልእን ግዳ ሓቂ መንገድስ ንኩሉ ከቢድ እዩ በለቱም ንሱስ ሓቂኺ ክንደይ ኣሓትና ይሕልዋ ብዘይድሌትን ፀገም ዘጋጥመን መንገድስ ከቢድ እዩ ንፀላኣይ ከማን ኣይትምንየሉን ምስ በላም ብዝኾነ እቱ ምስ በልካ ነፍስኻ ፀግም በለቱ እናሰሓቐት ሰብነት ካይዲ መጻዩ ጽብቕቲ ፍጥረት መንፈስና ደኣ ክድሓል የብሉን እምበር በለም ሽዑ ኣብ መንጎኦም ስቕታ ሰፈነም
ድሕር ናይ ገለ ደቓይ ጉዕዞ ድማ ባቡር ደው ምስ በለት ፖሊስ ነታ ባቡር ወረርዋም። ሕርመት ልቢ ክልቲኦም ልዕሊ ንቡር ሓረመት ከይተረድኦ መርሓፅ አንጠብጦ ውሽጡም ብፍርሒ ተሓመስም ኣቤትዎ ብጭንቀት ተዋጠሩ። ካብ ትደልዮ ነገር ካብ ምርካብ ምትራፍ ዝፈጥር ወጥሪም ንሱ ዋላ ደኣ ብዘይ መደብ ማለት ዝኾነት ትኹን ሃገር ይበል ደኣ እምበር ሕጅስ ክኸደላ ትኬት ዝቆረፀላ ሃገር ኣላቶም። ዕላምኡ ድማ ናብ ኣነ ብፅሒ እምበር ኣብ መንገዲ ክተርፍን ፖሊስ ናብ ዝወሰዶ ከብልን ኣይኮነን። ሊድያ ቦገና ገጽ ኣፍቃሪያ ክትርኢ እናተሓንበበት ደው ከብልዋ ዝውሓጠላ ኣይኮነን። ክንዲ ዝኾነ ከዓ ቀባሕባሕ ዘብዝኹም የግዳስ ግድን ክረጋጋእ ስለ ዘለዎ ሊዱ ተረጋጊኡ ፈፂምኪ ናይ ፍርሒ ምልክት ከይተርኢ በላ ነብሱ ከተብእ ከም ዘሎ ብውሽጡ እናነገረም እውይ ሚካሓዊ ፈርሒን ድሙቕ በለቱ ናይ ብልባ ፈሪሖም ክንደይ ከቢድ ዘፍርሕ መንገዲ ሓሊፍኪ ኣብዚ እንታይ ሃትኩን ኣጆኺ ይበላ። ብኡ መጠን ድማ መነት ናይ ሰብ እናሓተቱ እቶም ፖላይስ ይፅግኦም ነበሩ። ኣብ መንጎ ብየማን ፀጋምን ዘለዎ ፖላይስ ንሳቶም ዘለዎ ኩርስን ናይ 3 ኩርሲ ፍል ይበፅሕም። ብኡ መጠን ድማ ብፍላይ ናይ ሊዱ ልቢ ዲምድምታ እናስምዐት ዳስ ናይ መርዓ እንተዝትክል ነይሩ ናይ 3 ከበሮ ምሸፈነት ነይሮም። ከይተረድኣ ኢዳ ሰዲዳ ከሮ ኣቢላ ንሚኪ ሓዘቱም ጠሚቷ ስቕበለ ሓደ ኩርሲ ምስ ተርፎም ግና